ዶብ ኣሜሪካ ክንሰግር ኢና፣ ብዘይ ዝኾነ ይኹን ቪዛ። ሶ ካብዚ ናብዚ ብእግርና ኢና ክንከይድ ማለት እዩ። ኢማጂን በዚ ሰዓት እዚ ኣይስ ሒዝካ። Illegal aliens. ኦረዲ እቲ ናይ ቦርደር ኤጀንሲ ሓሊፍና ኣለና ማለት እዩ። ፖሊስ ናባይ ገጾም መጹ ኣለዉ። ሰላም፣ ከመይ ትኾኑ ጋይስ? ሎማዓንቲ ካብ ሓድሽ ቪድዮ ተመሊሰ ኣለኹ። ናይ ሎማዓንቲ ቪድዮ ከም ትሪእዎ ዘለኹም ፍልይ ዝበለ እዩ። ከምቲ ቅድሚ ሕጂ ዝሰርሖ ዝነበርኩ ፍልይ ዝበለ እዩ። እሱ ከዓኒ ቭሎግ። ቅድሚ ሕጂ ቭሎግ ሰሪሐ ኣይፈልጥን እየ። ስለዚ እዚኣ ናይ መጀመርያ ቭሎግ እያ ክትከውን ማለት እዩ። USA ናብ ሕቡራት መንግስታት ኣሜሪካ ክንሰግር ኢና። No, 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 no. ኣብ ዶብ ከኣ እንታይ ይጋጥመና ዝብል ክንርኢ ኢና። ካብ ካናዳ ናብ ኣሜሪካ ክሰግር ወይ ከዓ ብሓፈሻ ዶብ ክልቲአን ሃገራት እንታይ ይመስል ዝብል ኢና ክንርኢ። ኣብዚ ሕጂ እዋን ካብ ኤድመንተን እየ ክብገስ። ካብ ኤድመንተን 1150 ኪሎ ሜትር እዩ። ርሑቕ እዩ። ስለዚ እቲ ዝበዝሐ ብኣየር ክንውድኦ ኢና። ድሓር ካብኡ ንእሽተይ እውን ድራይቭ ክንገብር ኢና። ካብኡ ከዓኒ ብእግርና እውን ክንከይድ ኢና፣ ምኽንያቱ ዶብ ክንሰግር ስለ ዘለና ማለት እዩ። ሕጂ ኣብ ኤርፖርት ኤድመንተን እየ ዘለኹ። ድሕሪ 1 ሰዓት ገለመለን ከባቢ ቫንኮቨር፣ ምኽንያቱ ብብሪቲሽ ኮሎምቢያ ኢና ክንከይድ። 1150 ኪሎ ሜትር ኮይኑ ዘሎ ወይ ኣዝዩ ርሒቑ ዘሎ፣ ምኽንያቱ ብብሪቲሽ ኮሎምቢያ ክንከይድ ስለ ዝኾንና ኢና ማለት እዩ። እንተዘይኮይኑ በዚ ካብ ኤድመንተን ተኺልና ብካልጋሪ ጌርና ክሓጽር ይኽእል እዩ ማለት እዩ። ሕጂ ግን ክንሪኦ ደልየ ዘለኹ ግን ብናይ ብሪቲሽ ኮሎምቢያ እዩ። ስለዚ መጀመርያ ናብ ቫንኮቨር ክንከይድ ኢና፣ ድሕሪኡ ካብኡ ድራይቭ ክንገብር ኢና፣ ካብኡ ንድሓር ከዓኒ ብእግርና ክንከይድ ኢና ግድነት ማለት እዩ። ስለዚ ክሳብ መወዳእታ ምሳይ ጽንሑ። Let's go። ስለዚ ጋይስ፣ ናይ መጀመርያ ጉዕዞና ወዲእና ኣለና። ኣብ ቫንኮቨር ኣለና። ኣጋጣሚ ካብ ኤርፖርት ናብ ዳውንታውን ይኸይድ ኣለኹ። ኣብ ዳውንታውን ቫንኮቨር እየ ዘለኹ። ሕጂ ቁሩብ ክርሕቕ እዩ ማለት እዩ ንዶብ። ስለዚ ሕጂ ካብዛ ሕጂ ዘለናያ 53 ኪሎ ሜትር ኣሎ። 53 ኪሎ ሜትር ክንከይድ ኢና። And then ያ ከባቢ 1 ሰዓት ክወስደልና እዩ። 55 ደቂቕ ይብል ኣሎ። ስለዚ ብዝተኻእለና ቀልጢፍና ክንበጽሕ ኢና። Let's go። ቫንኮቨር ከም ትሪእዎ ዘለኹም ጽርይ ዝበለት እያ። ዊንተር ዘይምልከታ ካናዳዊት እያ እዚኣ። ስኖው ዘይምልከታ ካናዳዊት እያ። ከቢድ ደበና እዩ ዘሎ። ንምንታይ በዚ ሰዓት ክኸይድ ወሲኑ? I don't know። ኣብዛ ትሪእዋ ዘለኹም ቦታ ጌጋ ክትፍጽም የብልካን። ተኺልካ ድሕር ኬድካ ኣሜሪካ ኣቲኻ ኣለኻ ማለት እዩ። ኣነ ከዓኒ ብዘይ ዝኾነ ይኹን ቪዛ፣ ብዘይ ዝኾነ ይኹን ወረቐት እየ ዝኸይድ ዘለኹ። ስለዚ ዶብ ኣሜሪካ እንድሕር ሰጊረ፣ ኣብዚ ብዘይ ዝኾነ ይኹን ወረቐት ዶብ ኣሜሪካ እንድሕር ሰጊረ፣ ካብ 6 ወርሒ ማእሰርቲ ክሳብ ዓመት ማለት እዩ። ብጀክኡ ከዓ 5,000 መቕጻዕቲ ክህልዎ ይኽእል እዩ ማለት እዩ። ብዝኾነ ይኹን ወረቐት ናብ ኣሜሪካ ወይ ቦርደር ኣሜሪካ ምስጋር ማዕረ ክንዲ ዝቐጽዓካ ይኽእል እዩ ካብ ዝኾነ ይኹን ሃገር። ስለዚ እዚኣ ዓባይ ጌጋ ክትገብር የብልካን ማለት እዩ። ተኺልካ ክትከይድ የብልካን። ስለዚ ዛትስ ዋይ በዚኣ ዝጥወ ዘለኹ ማለት እዩ። ዝኾነ ይኹን መኪና ፓርክ ንገብረሉ ቦታ ንኽንደሊ ማለት እዩ። ካልኣይ ካብዚኣ ትሪእዎ ዘለኹም ዓባይ ጌጋ እውን ፈጺመ ነይረ፣ ምኽንያቱ ጽሑፍ ኣየንበብክዎን። እዛ ትሪእዎ ዘለኹም መዐሸጊ ናይ መካይን ዘለዎ መሲልኒ ክኣቱ ሓሲበ ነይረ። ግን ከምዚ ትሪእዎ ዘለኹም ጽሑፍ ኣየንበብክዎን፣ ናብዚ ዝኣተወ ክምለስ ኣይክእልን እዩ ዝብል ጽሑፍ ኣለዎ ማለት እዩ። ምኽንያቱ ክትኣቱ ጥራይ ኢኻ ትኽእል፣ ክትምለስ ኣይትኽእልን ኢኻ። ኣብ መሬት እውን መኸልከሊ ኣለዎ፣ ክትኣቱ ትኽእል ኢኻ፣ ነቲ ሓጺን ረጊጽካ ክትኣቱ ትኽእል ኢኻ። ክትምለስ ከለኻ ግን እቲ ሓጺን ክኽልክለካ ይኽእል እዩ ማለት እዩ፣ ወይ ከዓ ጎማኻ ክሕዘካ ይኽእል እዩ። ስለዚ ክትምለስ ኣይትኽእልን ኢኻ። ኣብዚ ኸዓ ካልእ ዓበይቲ ጌጋ ክትፍጽም የብልካን። ሰኣን ቁሩብ ወጺና ኣለና እዚኣ ማለት እዩ። ፋይናል ግን እታ ፓርክ ንገብረሉ ወይ መኪና ንዕሽገሉ ቦታ ረኺብና ኣለና። ስለዚ ጋይስ፣ ከም ትሪእዎ ዘለኹም ኣብቲ ከባቢ ዶብ ኢና በጺሕና ዘለና። ከባቢ 1 ኪሎ ሜትር ዘይመልእ እዩ ተሪፍና ዘሎ ማለት እዩ። ንእሽተይ ተሪፋትና ዘላ። ከም ትሪእዎ ዘለኹም ኣብዚ ፒስ ኣርክ ፓርክ በጺሕና ኣለና ማለት እዩ። ስለዚ 1 ኪሎ ሜትር ኣይመልእን እዩ ተሪፍና ዘሎ፣ ወይ ከዓ ናብታ ቦርደር ክንበጽሕ ተሪፍና ዘሎ። ከም ትሪእዎ ዘለኹም ኣብ ቅድመይ ኤጀንሲ ኣለዎ ማለት እዩ። ትሪእዎ ዘለኹም ፓስፖርትኻ ድዩ ቪዛኻ ኣብዚ ኣሪእኻ ክትሓልፍ ትኽእል ኢኻ። ዝናብ ካብ ቫንኮቨር ክሳብ እዚ ሕጂ ዝናብ እዩ ዝሃርም ዘሎ። ኣብቲ ማእከል ከማኒ ገለ ዓይነት ዝናብ እዩ ዘሎ። ዝናብ ብጣዕሚ ሓያል ኣሎ ኣብዚ እዋን እዚ። ከምዚ ምሕሳብ እዩ ብጣዕሚ እዩ ድገርም ማለት እዩ። ኣብ ዊንተር ከምዚ ዓይነት ሓሳብ ብጣዕሚ እዩ ድገርም። ግን ዝኾነ ኮይኑ እንከይድና ዝተረፈና ክንምልእ ኢና። ብሓፈሻ ኸዓ እቲ ዝዓበየ ዝገርም ከዓኒ ኣብ እዋን ኣይስ፣ ኣብ እዋን ትራምፕ ከምዚ ምሕሳበይ ከዓ ብጣዕሚ እዩ ድገርም። ኢማጂን በዚ ሰዓት እዚ ኣይስ ሒዝካ። Illegal aliens. ጎሲምካ ኣለኻ። ስለዚ ብዝኾነ ኮይኑ ዝተረፈና ክንምልኦ ኢና። ኣይ ቲንክ ኣብዚ ንድሓር መኪና ተድልየና ኣይመስልን እዩ። ስለዚ ንሓትት ኢና። And then ብእግርኻ ዝኽየድ ተኾይኑ ብእግርኻ ክንከይድና፣ I don't know፣ ካልእ መንገዲ እንድሕር ሃልዩ ከዓ ካልእ ክንከይድና። ግን let's go። እዚ ብእግርና፣ ላይክ፣ መኪና ኣብቲ ፓርክ ጌርና ኣለና። And then ካብዚ ብእግርና ክንከይድና ማለት እዩ። ኣብዚ ኢንፎርሜሽንኩም ኣብዚ ኢና ዘለና ንሕና። ኣብዚ ፓርክ ኢና ዘለና። እታ ቦርደር ከዓኒ እዛ ትሪእዋ ዘለኹም እያ ማለት እዩ። እዛ ትሪእዋ ዘለኹም እያ፣ ንሕና ከዓ ኣብዚ ኣለና። ሶ ካብዚ ናብዚ ብእግርና ኢና ክንከይድ ማለት እዩ። And in case እዚኣ ትሪእዋ ኣለኹም ካሜራ፣ እዚኣ ካሜራ ተማሊእና ኣለና። So let's go። እዞም ትሪኦም ዘለኹም ብምሉኦም ብመኪና ክሮስ ዝገብሩ እዮም፣ እዞም በዚ መንገዲ ዘለዉ ማለት እዩ። ዮ ጋይስ፣ መነፀር ገይረ ዘለኹ ሳይት ስለ ዘለኒ እዩ። ባይ ዘ ወይ ጸሊም ነገር ገይረላ እምበር ሳይት ስለ ዘለኒ እዩ መነፀር ገይረ ዘለኹ እምበር ክረምቲ ሕሰብዎ። ጋይስ፣ እዚ ከም ተቐዲመ ዝበልኩኹም ናይ ካናዳ ቦርደር እዩ። ናይ ካናዳ ቦርደር ኤጀንሲ እዩ። ሕጂ ብኣሜሪካ ድመፁ እዮም፣ እዞም በዚ መንገዲ ድመፁ ብኣሜሪካ ድመፁ እዮም። ኦልሬዲ እቲ ናይ ቦርደር ኤጀንሲ ሓሊፍና ኣለና ማለት እዩ። ብሓፈሻ እዚ መንገዲ እዚ ብዩኤስ ዝመፁ እዮም። እዚኦም በዚ ዝኸዱ ዘለዉ ከዓ ብካናዳ ዝመፁ እዮም። ሶ እዚ ትሪእዎ ዘለኹም ክሎዝድ ፍሬም ዝብል ዘሎ፣ እተን ክልተ ኦፐን ኮይነን ኣለዋ፣ ናይ ካናዳ እዩ ማለት እዩ። ኣብዛ ትሪእዋ ዘለኹም ከዓኒ እታ ናይ ቦርደር እያ። እዛ ትሪእዋ ዘለኹም ፒስ ኣርክ ትበሃል ቦርደር እያ። ያ፣ ቦርደር ኢንስፔክሽንስ ካናዳ ሰርቪስ ኤጀንሲ እዚ ትሪእዎ ዘለኹም እዩ። በይነይ እየ ከም ጽሉል ዝኸይድ ዘለኹ እዚ። ስለዚ ጋይስ፣ ከም ትሪእዎ ዘለኹም ኣብ ቦርደር ናይ ኣሜሪካ እየ ዘለኹ፣ ኣይ ሚን ናይ ካናዳ እየ ዘለኹ። ሕጂ ዘለኹ ናይ ካናዳ እዩ። እዛ ትሪእዋ ዘለኹም ሓወልቲ እንድሕር ሰጊረ ከዓኒ ኣሜሪካ ማለት እዩ፣ USA። ሶ ሕጂ ናይ ካናዳ ሳይድ እየ ዘለኹ፣ ናብ ናይ USA ሳይድ ክንሰግር ኢና ማለት እዩ። ቅድሚኡ ግን እዛ ትሪእዋ ዘለኹም ሓወልቲ ወይ ከዓ ኣሰራርሓ ናይዛ ሓወልቲ እትምልከት ክነግረኩም ማለት እዩ። እዛ ሓወልቲ እዚኣ 1914 ተሰሪሓ። 1914 ማለት ድሕሪ 100 ዓመት፣ ድሕሪ 100 ዓመት ሰላም ጸኒሐን ማለት እዩ። 100 ዓመት ሰላም ስለ ዝጸንሓ፣ ነዊሕ ዓመት ሰላም ዝጸንሓ ሃገራት ተባሂሉ እዩ። ቅድሚ 1814 ኣብ መንጎ ኣሜሪካን ካናዳን ከምኡውን ዓባይ ብሪጣንያ ዝሓወሰ ኲናት ተኻይዱ ነይሩ። ን2 ዓመታትን ፈረቓን ኲናት ተኻይዱ ነይሩ። ድሕሪ እዚ፣ ድሕሪ 2 ዓመትን ፈረቓን ብ1814 ዲሰምበር 24 ማለት እዩ፣ ወይ ከዓኒ ናይ መወዳእታ ወርሒ ዕለት 24 ዕርቂ ተኻይዱ፣ ትሪቲ ኦፍ ገንት ተባሂሉ ዝጽዋዕ፣ ወይ ከዓኒ ኣብ ቤልጁም ገንት ዕርቂ ተፈጺሙ ኣብ መንጎ ሰለስቲአን ሃገራት ማለት እዩ። እዚ 1814 እዩ። ኦልሬዲ ከማን ካብ 1914 ካልኣይ ሚእቲ ኸይዱ ኣሎ ማለት እዩ። ሶ ካልኣይ ሚእቲ ሓሊፉ ኣሎ። ስለዚ ን100 ዓመት ሰላም ዝጸንሓ፣ ነዊሕ ዓመታት ሰላም ዝጸንሓ ሃገራት ተባሂሉ እዩ እዚ ሓወልቲ እዚኣ ተሰሪሓ። እንደገና ድሕሪኡ እውን 100 ዓመት ሕጂ እውን ጸኒሐን ኣለዋ ማለት እዩ። ካልኣይ እቲ ፍሉይ ዝገብሮ እዚ ቦርደር እዚ እቲ ዝነውሐ ቦርደር እዩ። ቦርደር ኣሜሪካን ካናዳን ኣብ ዓለም እቲ ዝነውሐ ቦርደር እዩ። 8891 ኪሎ ሜተር ዝሽፍን ኣብ መንጎ ክልቲአን ዘሎ ንውሓት ናይ ቦርደር እዩ ማለት እዩ። ኣብ ዓለም እቲ ቀዳማይ ቦርደር እዩ። ድሕሪኡ ዝስራዕ ሩስያን ካዛኪስታንን እዩ። ኣብ ዓለም ግን እቲ ዝነውሐ ቦርደር ኣብ መንጎ ኣሜሪካን ካናዳን እዩ ዘሎ። ስለዚ እዚ ቦርደር እዚ ከዓኒ ዘይሕሎ ብምዃኑ ከዓ እቲ ፍልይ ደብሎ ማለት እዩ። ዘይሕሎ ማለት ከዓ ክልተ ሃገራት ብፖለቲካዊ ምኽንያት ወይ ከዓ ክልቲአን ሃገራት ኣብ ባእሲ እንድሕር ሃልየን፣ እቲ ሓንቲ ሃገር ነቲ ሓንቲ ሃገር ንኸይትወራ ብምባል ኣብ ቦርደር፣ ብምሉእ ቦርደር ብወታደራት መንግስቲ ይሕሎ እዩ። እዘን ክልተ ሃገራት ግን ቦርደራተን ብኸምኡ ደረጃ ኣይሕልዋን እየን ማለት እዩ። ወይ ከዓ ዘይሕጋውያን ስደተኛታት፣ ብሓፈሻ ዘይሕጋዊ ገበናት ንኸይፍጸም ዝሕሉ ወታደራት ኣለዉ። ግን ብኣንጻሩ ግን ብናይ ፖለቲካ ወይ ከዓ ክልተ ሃገራት ኩናት ንኸይክፈት ስግኣት ተፈጢሩ ዝሕሉ ወታደራት የለውን ማለት እዩ። ስለዚ እቲ ዝነውሐ እሞ ከዓ ዘይሕሎ ተባሂሉ ካብ ዓለም እቲ ኣብ ቅድሚት ዝስራዕ ቦርደር እዩ። ብሓፈሻ ናይዚ ቦርደር እዚ ብስምምዕ ወይ ከዓ ብሓፈሻ ኣብ ወረቐት ከም ዝተሓንጸጸ ክትፈልጠሉ ትኽእል። መጀመርያ ከም እትሪእዎ ዘለኹም ትኽ ዝበለ ቦርደር ዝበዝሐ ኣለዎ ማለት እዩ። ነዊሕ ቦታ ትኽ ዝበለ ኣለዎ። መፈላለዩ ከዓኒ ኣብ መንጎ ሳዕሪ ንኸይበቕሎ ብሓፈሻ ዝኾነ ይኹን ምልክታት እንዳገበረሉ እንተዘይኮይኑ ብዙሕ ከፈላልዮ ዝኽእል ቦታ የለን ማለት እዩ። ብዙሕ ከተማታት፣ ብዙሕ ዓድታት ኣብ መንጎ ዝተመቐለ ኣለዋ። ኢቭን ከይተረፈ ገዛውቲ እውን ኣብ መንጎ ዝተመቐለ ኣሎ። እዛ ትሪእዋ ዘለኹም ላይብረሪ ሕጂ ከም ኣብነት ብዙሕ ትጥቀስ እያ ቦርደር ኣሜሪካን ካናዳን። እዛ ላይብረሪ እዚኣ ኣብ ክልተ እያ ተመቒላ ዘላ። ኣብ ውሽጢ ገዛ እውን ከም እትሪእዎ ዘለኹም ሕንጻጽ ኣለዋ። ኣብ መንጎ ክልተ ሃገራት ከም ዘላ ዘመልክት ማለት እዩ። ፍርቃ ናይ ካናዳ እያ፣ ፍርቃ ከዓኒ ምስ ኣሜሪካ ኣላ ማለት እዩ። ስለዚ ከምዚ ዓይነት ታሪኻዊ ገዛታት ወይ ኣብ ክልተ ዝተመቕለ ብዙሕ ገዛውቲ ኣሎ ማለት እዩ። እዞም ኣብዚ ዝነብሩ ወይ ኣብዚ ከባቢ ዝነብሩ ዓድታት ቪዛ ይሕተቱ ማለት ኣይኮነን ኣብቲ ከባቢ ንክንቀሳቐሱ። ኣብ ኣሜሪካ ክቆርሱ ይኽእሉ፣ ኣብ ካናዳ ክድረሩ ይኽእሉ፣ እንታይ ይበሃል ኣይኮነን። ግን ውሽጢ ካናዳ ወይ ከዓ ውሽጢ ኣሜሪካ ክኣትዉ ከለዉ ተዘይኮይኑ ቪዛ ወይ ካልእ ካልእ ዝሕተቱ ብዙሕ ዝምልከቶም ኣይኮነን ማለት እዩ። እዚ ትሪእዎ ዘለኹም ሓወልቲ ከዓ ንዕኡ ኣመኽንዩ ተሰሪሑ። ስለዚ ናብ USA ክንሰግር ኢና። No, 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 you cannot do that. Illegal aliens. ሕጂ ዘለኹ ኸዓ ኣብ ዩናይትድ ስቴትስ እዩ። ቦርደር ሰጊርና ጋይስ። በዚ ናይ ካናዳ ገጽ ከም ትሪእዎ ዘለኹም እንታይ ይብል ኣሎ? ኤኒዌይስ ዙም ገይረ ክርእየኩም። Brethren dwelling together in unity፣ ብሓባር ብሓድነት ዝነብሩ ኣሕዋት። ብናይ ኣሜሪካ ሳይድ ከዓ children of a common mother፣ ደቂ ሓንቲ ወላዲት ዝብል ጽሑፍ ኣሎ። እዞም በዚ ትሪእዎም ዘለኹም ብምልኦም ፖሊስ ናባይ ገጾም መጹ ኣለዉ። ናባይ ድዩ? ናባይ ዲኸ? ክፍትኖ ዶ? ተፈኒለይ ሎማዓንቲ። ክበትኮ ዶ? እዛ ጻዕዳ ጽርግያ ዶ ክሕዛ ወደይ ጻዕዳ ጉያ ገይረ? ኣብዚ ዘጋጠመኒ ዶብ ምስ ሰገርኩ ፖሊስ ኣሜሪካ እዮም ናባይ ገጾም ዝመጹ ዘለዉ። እቲ ቦርደር ኤጀንሲ ናይ ኣሜሪካ ከመይ ይመስል ከርእየኩም ኢለ ዙም ምስ ገበርኩዋ ይመጹ ከም ዘለዉ ወይ ናባይ ገጾም ይመጹ ከም ዘለዉ ፈሊጠ ማለት እዩ። ብጀካይ ካልእ ሰብ ኣብቲ ቦታ ስለ ዘይነበረ ከዓኒ ኣብቲ ከባቢ ኮይኖም ክከታተሉኒ ጀሚሮም። ክሳብ ዝውድእ ኣብኡ ጸኒሖም ወዲኤ ክምለስ ከለኹ ንሶም እውን ክምለሱ ከለዉ ርእየዮም ማለት እዩ። ሶ ንእሽተይ ቅርብ እንተዝብል ነይረ ጎሲመ ኣለኹ። ካልእ ኣብዛ ትሪእዋ ዘለኹም ንእሽተይ ሓወልቲ ኣላ። ካልእ ደስ ዝበለትኒ ወይ ዘገረመትኒ ነገር ክነግረኩም ማለት እዩ። እዛ ትሪእዋ ዘለኹም ንእሽተይ ሓወልቲ ጽሑፍ ኣለዋ። በዚ ቅድሚት እዚ ካናዳ፣ ኣነ ዘለኹዎ ቦታ ካናዳ እዩ። ንዑ እንድሕር ሰጊረ ወይ ነዛ ንእሽተይ ሓወልቲ እንድሕር ሰጊረያ ከዓኒ ኣሜሪካ እዩ ማለት እዩ፣ ወይ ከዓ USA እዩ ማለት እዩ። ሶ ኣብዚ ትሪእዎ ዘለኹም እንታይ ዝብል ጽሑፍ ኣሎ? ትሪቲ ኦፍ ገንት ዝብል ኣሎ። ከምቲ ዓንተቦይ ዝነገርኩኹም እዚ ስምምዕ እዚ ብ1814 ማለት እዩ፣ ዲሰምበር 24 ዝተሰማማዓሉ ቦታ ኣብ ቤልጁም እዩ። ኣብ ቤልጁም ጌንት እየን ተሰማሚዐን ማለት እዩ። ዛትስ ዋይ እታ ሃገር ኣይኮኒክ ኮይና ኣብዚ ተቐሚጣ ዘላ ማለት እዩ። ስለዚ ኩሉ ግዜ ዝኾነ ክልተ ሃገራት ስምምዕ ክፈጥራ እንከለዋ እታ ስምምዕ ዘካየዱላ ሃገር ከዓኒ ኩሉ ግዜ ከም ሓንቲ ቅርሲ ኮይና እያ ተቐሚጣ ትነብር ማለት እዩ። ንኣብነት ብቐረባ ክንዝክሮ ንኽእል ናይ ኣብ መንጎ ኤርትራን ኢትዮጵያን ዝተገብረ ስምምዕ፣ ስምምዕ ኣልጀርስ ማለት እዩ። ኣብ መንጎ ኤርትራን ኢትዮጵያን ዝተገብረ ኲናት ደው ንኽብል ዝተገብረ ስምምዕ ኣብ ኣልጀርያ፣ ኣልጀርስ ዝበሃል ኣሎ። ሶ ብዝኾነ ኮይኑ ናይ ዝኾነት ሃገር ወይ ከዓ ሃገራት ክተዓረቓ ከለዋ ዝጥቀማሉ ወይ ዝተዓረቃሉ ቦታ ኩሉ ግዜ ከም እንታይ ዝበሃል ኮይኑ እዩ ዝነብር ማለት እዩ፣ ከም ቅርሲ ኮይኑ እዩ ዝነብር ምስቲ ስምምዕ ማለት እዩ። ካልእ እዛ ዘለኹዋ ቦታ ናይ መወዳእታ ናይ መሬት ቦርደር እዩ ዘለኹ። እዛ ትሪእዋ ዘለኹም ጽርግያ እንድሕሪ ሰጊርካ፣ እዚ ድሕሪኡ ዘሎስ ባሕሪ እዩ። እዚ ድሕሪ ጽርግያ ዘሎስ ብምሉእ ባሕሪ ስለ ዝኾነ፣ እዛ ዘለኹዋ፣ እዛ ደው ኢለላ ዘለኹ ናይ መወዳእታ መሬት ኣብ መንጎ ኣሜሪካን ካናዳን ዘሎ ቦርደር ናይ መወዳእታ መሬት ቦርደር እያ ማለት እዩ። ድሕሪኡ ናይ ባሕሪ እዩ እቲ ምምቕቓል ኣብ መንጎ ክልቲኤን ሃገራት ዘለዉ። ብዙሓት ደሴታት ኣለዋ። እሰን ተመቓቒሎም እንተዘይኮይኑ፣ እዛ ዘለኹዋ ግን ናይ መወዳእታ ናይ መሬት ኣብ መንጎ ብሪቲሽ ኮሎምቢያ ከምኡውን ዋሽንግተን ስቴትስ ማለት እዩ፣ ኣብ መንጎ ክልቲኤን ዘሎ ወይ ከዓ ብሓፈሻ ኣብ መንጎ ክልቲኤን ሃገራት ዘሎ ዶብ ብመሬት ናይ መወዳእታ ቦታ እየ ዘለኹ። እዚኣ ትርእይዋ ዘለኹም ሓወልቲ። ኣይተረፈንን ማይ። ገለ ዓይነት ኤክስፒሪየንስ እዩ ነይሩ። ገለ ዓይነት ሰላማዊ ዝኾነ ዶብ ርኢና። ዶብ ክበሃል ከሎሲ ኣብ ኣእምሮና ዝመጽእ እንድሕር ሃልዩሲ ኲናት እዩ። ኣብ ኣእምሮና ዝመጽእ እንድሕር ሃልዩ ወተሃደር እዩ፣ ወይ ከዓ ክተሓዝ እየ ዝብል ነገር እዩ ኣብ ኣእምሮና ዝመጽእ። ግን ከምዚ ዓይነት ሰላማዊ ነገር ክትርኢ ከለኻ ከዓኒ ከምዚ ይፍጠረልና ትብል፣ ከምዚ ትምነ፣ ንዓኻ፣ ንዓድኻ፣ ብሓፈሻ ንኹሉ ዓለም ከምዚ ዓይነት ዶብ ክህሉ ትምነ ማለት እዩ። ምኽንያቱ እዚ ክንሪኦ ዝጸናሕናሲ እንትርፎ ናይ ምቅይያር ናይ ካብ ሃገር ናብ ሃገር ክቀያየር ከሎ ባጤራ ድዩ ክቀያየር፣ ብሓፈሻ ናይ ስራሕ ምቅይያር ክኸውን ይኽእል እዩ። ብሓፈሻ ምስኡ ዝተሓሓዝ ተዘይኮይኑ ብውልቅኻ ኣብኡ ስለ ትንቀሳቐስ ዘለኻ ብዙሕ ዝሓተካ ሰብ የለን ማለት እዩ። ፖላይስ ነይሮም እዮም ዝሓቱኒ መሲልኒ ነይሩ ኣነ፣ ግን ዝሓተተኒ የለን። እቲ ናይ ብሓቂ ቦርደር ከተኽብር ኣለካ። ናብ ሓደ ሃገር ናብ ሓደ ሃገር ክትሰግር እንድሕር ኮንካ ከተማልኦም ደለካ ነገራት ኣሎ። እሱ ከተማልእ ኣለካ። ቦርደር ክትሰግር የብልካን። ንኣብነት ሕጂ ካብቲ ናይ ኣሜሪካ ቦርደር ኤጀንሲ ወረቐት ዝሕተተሉ ነበረ፣ ካብኡ ሓሊፈ እንድሕር ከይደ ምናልባት ክሓቱኒ ይኽእሉ እዮም ወይ፣ I don't know፣ ግድን እዩ ማለት እዩ። ብፍላይ ኣብዚ ሕጂ እዋን ኣሜሪካ ዘላቶ ትርእይዎ ኣለኹም ኢኹም፣ ትከታተልዎ ኣለኹም ኢኹም። ተዘይኮይኑ ግን ኣብ ቦርደር ስለ ዘለኻ፣ ከምቲ ንሕና ንሓስቦ ማለት እዩ፣ ኣብ ቦርደር ስለ ዘለኻ ምትሓዝ፣ ብዓይኒ ጸላኢ ምጥማት ግን የለን ማለት እዩ። ሰላማዊ ዝኾነ ነገር እዩ። ተደጋጋሚ እቲ ቦርደር ክስእሎ ዝረኣዩኒ ሰባት ከማን ካብ ርሑቕ ከምዚ እንዳበሉ እዮም ዝጥምቱ ነይሮም፣ እንታይ ኮይኑ ዝወዲ እንዳበሉ። So anyways፣ ገለ ዓይነት ሰላማዊ ዶብ ኢና ርኢና ማለት እዩ። ገለ ዓይነት ኤክስፒሪየንስ እዩ። ከምዚ ዓይነት ቪድዮ ክሰርሓልኩም እንድሕር ደሊኹም ኣብዛ ቪድዮ እዚኣ ክትነግሩኒ ኢኹም። And then ብዙሕ ክትርእይዎ ኣለኩም ዝበልኩዎ ወይ ከዓ ኣገዳሲ ዝበልናዮ ቦታታት ከከይድና ክንርኢ ኢና። ናይ ሎማዓንቲ ቪድዮ ግን እዚ መስል ነይሩ። ክሳብ ዝቕጽል ሰላም።